ካብ ቅድሚኡ ምስ ተሰወረት፣ ንሱ ንገዝኡ። ሓጎሳ መቋጸሪ ኣይረኸበትሉን። ካብ ብትፈትዎ ሰብ ምስኣም ዝዓቢ ነገር የለን ዝበለት እያ ትመስል። ካንሸሎ ከፊታ ክትኣቱ ግና ጸፍዒት እዩ ተቐቢልዋ። ብስንባደ ማማ ኢላ ኣውያት ክሳብ ከተማ ሙሉእ ዝረብሽ ፈርሽሐቱ። ኣዲኣ፣ ኣቦኣ፣ ኣብቲ ገዛ ዘሎ ሰብ ብስንባደ ካብ ውሽጢ ገዛ ቅልቅል ምስ በሉ፣ ሚኪ ንሓፍቱ ክቆይቓ ተዓዘቡ። ነገሩ ዘይተረድኦም ገዛ እንታይ እዩ እንዳበሉ ኣብ መንጎኦም ክኣቱ ፈተኑ። ኣነ እዚ ገዛ ከይርበሽ ኢለ ብውሽጢ ገይረዮ እምበር፣ ትምህርታ ገዲፋ ፈቐድኡ ምስ ኣወዳት ትዘውር ኣላ። እሞ ኸኣ እልፊ ኣዋሉ። ተማሃሪት ተባሂላ ክሳብ ሕጂ ኣበይ ኣምስያ ትመጽእ ኣላ መስለኩም? ድሕሪ ፍዳሰ ገዛ ከምጽኣ ክብል ሃዲማ ምስ እልፊ ገለመለ እያ ኣምስያ ትመጽእ ዘላ ምስ በለ፣ ሓቁ ድዩ ዝዓይነቱ ናብታ ንእጉርታ ትሓስስ ዝነበረት ራሄል ንዓይኒ መዓት ኣብ ዝባና ዓለበ። ተዛረብ እንታይ ተጽቅጥ ምስ በላ ሓዋ፣ ኣታ ግደፋ እንዶ ኣይትደሓላ። ንእሞ እዛ ጓል ብርኽቲ በለት ኣዲኣ ናብኣ ገጻ ብምኻድ ናብ ውሽጢ ገዛ ሓቒፋ እንዳኣተወታ ናብ መደቀሲኣ ወሲዳ እውን ብዛዕባ ናይቲ ክበሃል ዝጸንሐ ነገር ሓቅነት ከተረጋግጽ ብህድኣት ንጓላ ተዛረበት። ኣቲ ማማይ፣ ኣነ በቃ ሕማቕ ኣለኹ። ትምህርተይ ሕጂ ሕጂ ይርድኣኒ ስለ ዘይነበረ፣ ኣውሪደ ኣደይበ ሓደ ዝበጻሕክዎ ነገር እንተሎ ኣብ ፍቕሪ ከም ዝወደቅኩ እዩ። ኣደ ናይ ጓላ ዘረባ ሰሚዓ ድሮ ሰንቢዳ እኳ እንተነበረት፣ የግዳስ ክትውዳእ ስለ ዝነበራ ኣብ መንጎ ክትኮልፋ ኣይደለየትን። በቃ ማማይ፣ ኣነ ብጀክኡ ዝንበር ኮይኑ ኣይስምዓኒ እዩ። ብጣዕሚ ዘፍቅሮ። ሕጂ ድማ ፍቑራት ኢና፣ ንሱ እዩ እቲ ሓቂ ምስ በለታ፣ ሽሕ ግዜ ንፍዕቲ ተመሃሪት ጓሉ ኣክንዲ ትምህርቲ ፍቕሪ ፍቕሪ እንተበለት የግዳስ ክብደት ፍቕሩን ስለ ዝርድኣ ምውዳቓ ጥራሕ የጸብቐላ እንዳበለት ንውሽጢ ቆርጢማታ። ኣዋላዶ ገለ ዝብሎ ዝነበረኸ ምስ በለታ፣ ኣቲ ማማ፣ ሚኪ ሓወይ ስቕ ኢሉ እምበር ክሳብ ክንድኡ ዝጋነን እውን እኮ የብሉን ምስ በለታ፣ ሕጅስ ክወሓጠላ ስለ ዘይከኣለ፣ ኣቲ ራሄል ጓለይ፣ እቲ ናይ ፍቕርስ ሕራይ እስከ ዝደለዮ ይኹን። እሞ ምስ እዋላ ሰብ ክትከዲ ቁሩብ ክብረት ናይ ገዛ የብልክን ድዩ? ነብስኺ ኣይትሓልይላን ዲኺ? ናብ ጸርፊ ሒዙኪ ሸለው እንተበለኸ? ርኢኺ ኣለኺ ራሄል ጓለይ፣ ዝኾነ ሰብ ምስ መን ይጽጋዕ ምስ መን ይኸይድ ክፈልጥ ክኽእል ኣለዎ። ምናልባት ንስኺ ንእሽተይ ስለ ዝኾንኪ ኣይርድኣክን ይኸውን። ንሕና ምስ ዕድመናን ተመክሮ ህይወትና ኣብ ግምት ኣእቲና ንደቅና ዝሓይሽ ዝበልና ኢና ንገብር። ስለዚ እዛ ጓለይ መጻኢኺ ከይተጸልምቲ በጃኺ ካብዚ ወዲ ርሓቒ ምስ በለታ፣ ራሄል ግና ሰማይ ምድርን ይላገብ፣ ንምንታይ እሳተ ጎመራ ዘይፍጠር፣ ዋላ ኣብ ዝፈልሐ ዘይቲ ዘይጥጥቕዋ፣ ዳኒ ብቐሊሉ ካብ ሓንጎላ ክሓስብ ስለ ዘይክእል ክትዕምዘዝም እምበር ክትምልስ ኣይተሰምዐትን። ካብታ መዓልቲ ኒኖ ብፍላይ ምስ ሓዋ እምባገሮ ኮነ ፈጺሙ ካብቲ ወዲ ተፈለየ እንዳበለ መእተውን መውጽእን ከልኣም። ሓደ ምሸት ምስ መረራ ግና ሰዓት 10 ሻንጣ ሒዛ ካብ ገዛ ቀስ ኢላ ሞሊቓ ብምውጻእ ኮንትራት ታክሲ ገይራ እንዳ ዳኒ ብምብጻሕ ማዕጾ ኳሕኩሐት። ኣታ ቆልዓ፣ መን ደኣሉ ምሸት ምድሪ ዝኳሕኩሕ ዘሎ? ክፈቶ! እንታይ ደኣ ስቕ ኢልካ ምስ በለቶ ኣብ ዓራት ኮይና ጸሎት እንዳገበረት ክትድቅስ ኢላ ነቲ ቲቪ ዝርኢ ዝነበረ ወዳ ሕራይ ወይ እምቢ ከይበለ ብዘይ ዘረባ ተሲኡ ከይተገደሰ ነቲ ማዕጾ ምስ ከፈቶ ግና ሰጥ በል ከምዛ ዝተባህለ ደሪቑ ተረፈ። ፈጺሙ ንኣፍቃሪቱ ኣብቲ ሰዓት ክርኢ ትጽቢት ኣይነበሮን እሞ ኸኣ ምስ ሻንጣኣ። ደሓይ ሰኣነት ኣዲኡ መን ደኣሉ ዳንኤል ወደይ ምስ በለት ኣታ ራሄላ እንታይ ደኣ ምስ በላ ናይ ኣዲኡ ዘረባ ገዲፉ ተኣትወኒ ደሓ ዋላስ ክምለስ ምስ በለቶ ናበይ ክመልሳ ብኣግርሞት ሻንጣኣ ተቐቢሉ ንውሽጢ ኣተወ። ኣዲኡ እውን ንራሄል ምስ ረኣየት ብጣዕሚ ሰንበደት። እዋእ ኣቲ ብርኽቲ ጽብቕቲ ፍጥረት እንታይ ክትገብሪ ደኣ በዚ ሰዓት መጺኺ? መገሻ ኣለኪ ኩኑ ድኸ ምስ ሻንጣኺ? ኣራጋሕ ሕቶ ኣዝነበትላ። ማማ፣ ሰብ ምፍቃር ሓጢኣት ድዩ? ማማ፣ ድኻ ምዃን ነውሪ ድዩ? ዋላ ሰብከ ክመዓራረ ኣይክእልን ድዩ? ንገራኒ እስከ ምስ በለታ፣ ዋላ ዋላ ክትሕዛ ዘይከኣለት ኣዲኡ፣ ኣቲ ራሄል ጓለይ፣ እንታይ ኢኺ ትብሊ ዘለኺ? ኣነጽር ኣቢልኪ እንዶ ንገርኒ። ገዛና ንምንታይ ንዳኒ ኣፍቂርኪ ኢሎም ኮፍ ምስ ከልኡኒ ገዝኦም ጠንጢነሎም መጺኤ። ሓቂ ይሓይሽ ማማ እኮ ደሓን እያ። እንተ እቶም ዝተረፉ ግና ኮፍ ከሊኦምኒ ምስ በለት፣ በስመኣም ኢላ እንዳማዕተበት፣ እሞ ገዛይ ገዲፈ መጺኤ ዲኺ ትብልኒ ዘለኺ? እወ ማማ፣ ካብ ዳኒ ሓወይ ዋላ ንስኽን ክትፈልያኒ ኣይትኽእላን ኢኽን። ክመውት እንተዘይኮይኑ እምበር ምስ በለት፣ እዛ ጓል ኣምሪራ ስለ ዝበለት ምሸት ምድሪ ክትቋየቋ ኣይደለየትን። ሕራይ በሊ እዛ ጓለይ ደሓን ኮፍ በሊ እሞ ተረጋግኢ። ቁሩብ ጸኒሕኪ ስድራ ከይሻቐሉ ገዛ ኪዲ ሽዑ ጽባሕ ክንዘራረብ ኢና ምስ በለታ፣ ንሰራሕተኛና ነጊረያ መጺኤ። ክሳብ ባዕለይ ዝምለስ ዝኾነ ሰብ ከመጽኣኒ ወይ ክደልየኒ ምስ ዝፍትን ነብሰይ ከጥፍእ ምዃነይ መልእኽቲ ገዲፈ። ጠባየይ ስለ ዝፈልጥዎን ኣይመጹንን እዮም። ክሻቐሉ ከም ዘይብሎም ኣብዚ ገዛ ከም ዘለኹን መልእኽቲ ገዲፈ ምስ በለት፣ እንታይ እሞ ክትብላ ምሸት ምድሪ፣ ሕራይ በሊ እዛ ጓለይ ተደሪርኪ ዲኺ ምስ በለታ፣ ተደሪረ ጥራሕ ምድቃስ ጥራሕ እዩ ምስ በለት፣ ሕራይ እግርኺ እሞ ተሓጸቢ፣ ክዳንኪ ቀያይሪ፣ ኣብዛ ጎነይ ደቅሲ በለታ። ንጽባሒቱ ንሳቶም ነቲ መሕረሲ ተታሒዞም ከይዶም ከለዉ፣ ሚኪ ሓዋ እንዳ ዳኒ ገዛውቲ በጺሑ፣ ዝኾነ ሰብ ስለ ዝፈልጦን ሓቲቱ ገዛ ዳኒ ክረክቦ ኣይተጸገመን። ኣብ ከምዚ ክፈርስ ዝደለየ ገዛ ጨራሩ እንዳነበረ ኢሉ ንሓፍቱ ልባ ምስ ላቡ መመሊሱ ኣቃጸሎ ሕሩር ኩምትር ኣበሉ። ኣብ ናይ ሓፍቲ ደረጃ ፈጺሞም ዝራኸቡ ኣይኮኑን። ኣይ እዛ ውርደተኛ ንነብሳ ተዋሪዳ እባ ኣዋሪዳትና እንዳበለ መዓጾ ምስ ኳሕኩሐ፣ ኣደ ዳኒ ምስ ከፈተቶ ነብሱ ኣላልዩ ንውሽጢ ገዛ ኣትዩ ብዓይኑ ክኸሉ ጀመረ። ኮፍ በል ምስ በለቶ መንዲል ካብ ጅብኡ ኣውጺኡ ኣብቲ ኮፍ በል ዝተባህሎ ኮፍ መበሊ ኣንጺፉ ተጸይፉ ኮፍ በለ። ማይ እውን ስተ ምስ ኣቐበለቶ ኣይ ኣይበለን እንተኾነ ብሶፍቲ ገይሩ ነቲ ጫፍ ጫፍ ገይሩ ደሪዙ ቁሩብ ጥዕም ኣቢሉ ኮፍ ኣበሎ። ኣደ ዳኒ ነቲ ስርሑ ስቕ ኢላ ትዕዘብ እንተነበረት እኳ የግዳ ዝኾነ ክትዛረብ ኣይመረጸትን። ናብ ጉዳይ ምስ ዘብል፣ እዚ ረሳሕ ዕዋላ ወድኺ ናይ ሓፍተይ ልቢ ሰሪቑ ንገዛና ፋሕፋሕ የእትወላ ኣሎ። ንሱ ጥራሕ ከይኣክል ከኣ ሓብቲ ደሊኺ ንስኺ እውን ንወድኺ ኣጆኺ እንዳበልኪ ተሓባባሪት ኮይንኪ ንሓፍተይ ኣብዚ ገዛ ኣኽላባት ዝመስል ገዛኺ የዕቂብክያ። ቁሩብ ወላዲት እንዲኺ ስድራ ክሻቐሉ እዮም ኢልኪ ገዝኣ ዘይትሰድያ ምስ በላ፣ ኣታ ጽቡቕ ወደይ ስለምንታይ ብድዐ ትዛረብ? ስእነትን ርኽበትን ነባሪ ከም ዘይኮነ ኣይትዘንግዕ እባ ንምንታይ ትምካሕ? እዚ ናተይ ትብሎ ዘለኻ እኮ ኣብ ቋሕሰም ግዜ ክጠፍእ ይኽእል እዩ። ነቲ ኣብዚሑ ዝሃበካ ፈጣሪ ንምንታይ ተቖጥዕ ኣክንዲ ተመስግነሉ? ብድዐ ክትዛረብሲ ጽቡቕ ኣይኮነን ምስ በለቶ፣ ናቱ ንዓይ ይምልከት። ሻንጣኣ ክወስዶ እንዴ ኣብዚ ገዛ ከይትሓድር እንተዘይኮይኑ ቆልዓ ጭዋ ኢለ ብሕጊ ከንጠልጥለኪ ምስ በላ፣ ኣነ ጓል ኣቦኣ ዶ ኣታ ወደይ መዓረይ ካብ እዝግስ ኣዴኻ ዝኣክል መኽበርካኒ። ደሓር ድማ ሃብትኻ ጠርንፍ ኣክብ እምበር ንዓይ እንታይ ግበር ትብለኒ ኣለኻ? ንወደይ መሪጻ ገዛይ ዝመጸት ሓፍትኻ። ኣነ ገዛኺ ኪዲ ካብ ምባል ኣደይ ኣይወዓልኩን። ግዳ ክመክረካ፣ እዛ ቆልዓ ኣብ ተኣፋፊ ዕድመ እያ ዘላ። ምስኣ ክትተሓላለኽ ክትተሓላለኽ ኣብ መወዳእቱ ኣብ ዘይትወጽኦ ነገር ከይትኣቱ። ኣየዋጽኣካን እዩ፣ ጽባሕ ንግሆ ካይትጠዓስ። ተጠንቀቕ ዘወደይ ምስ በለቶ፣ ክላ ግደፈኒ፣ ከም ዝተባሃልከዮ ጥራሕ ግበር ኢሉ ኢዱ ነጺጉ ሻንጣ ራሄል ኣልዒሉ ጸርጸር እንዳበለ ካብቲ ገዛ ወጸ።